ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ከመይ ቀኒኹም? እግዚኣብሔር ይመስገን፣ ክብሪ ኩሉ ድማ ንዕኡ ይኹን፣ ኣሜን። ኣብ ዝሓለፈ ግዜ እቲ ዝስዕር ንሱ እዩ ዝወርስ ዝብል ቀዳማይ ክፋል ካብ ራእይ ዮሃንስ ምዕራፍ 21 ካብ 1 ስጋዕ 8 ኣብ ዘሎ፣ ብፍላይ ኣብ ቁፅሪ 7 እቲ ዝስዕር ነዚ ክወርሶ እዩ፣ ኣነ ኣምላኽ ክኾኖ ንሱ እውን ውሉደይ ክኾነኒ እዩ። እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖትን ብዘለዉ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቀላይ እዩ፣ እዚ እቲ ካልኣይ ሞት እዩ በለኒ ካብ ዝብል ተበጊስና ቀዳማይ ክፋል ከም ዘሕለፍኩ ትዝክሩ ኢኹም። እምበኣር እቲ ካልኣይ ክፋል ናቱ ቀፂልና ክነቕርብ ኢና እሞ እግዚኣብሔር ክድግፈና ንጸሊ። ቅዱስ ሰማያዊ እግዚኣብሔር፣ ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። ሰማይን ምድርን ፀሓይን ወርሕን ቀላያትን ንፋሳትን ብዘሎ ዝረአን ዘይረአን ዝፈጠርካ ዓብዪ ኣምላኽ፣ ንዓኻ ንሓቂ ኣምላኽ ከነምልኽ ብወድኻ ብየሱስ ክርስቶስ ርእስኻ ስለ ዝገለጽካልና ነመስግነካ ኣለና። ሕጂ ድማ በዚ ቅዱስ ቃልካ ነዚ ኣእምሮና ከተለብሞ ንመንፈስና ድማ ክተንቅሖ እግዚኣብሔር ከም ፍቓድካ ምምልላስ ክንክእል በዚ ቃል እዚ እግዚኣብሔር ንርእስና ለኪዕና ኣበይ ከም ዘለና ክንፈልጥ፣ ዝጎደልና ክንምልእ፣ ተጋገና ክንምለስ፣ እግዚኣብሔር ኣምላኽ ብጌጋ ትምህርትን ብመስሓትን ስሒትና እንተሊና ድማ ክንእረም ቅዱስ ቃልካ ክትልእከልና ብቅዱስ መንፈስካ ድማ ክትምህረና ንጽሊ። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ንበይንኻ ይኹን። ንኹሎም ዝሰምዑ ድማ በዚ ቃል ዝባርኮም ብሽም የሱስ ኣሜን። ተቐዳማይ ሰማይን ተቐዳመይቲ ምድርን ምስ ሓለፉ ብሓደ ድማ ዘየልቦ ምስ ኮነ ሓድሽ ሰማይን ሓድሽ ምድርን ኮይኑ ተቐድስቲ ከተማ እቲ ሓዳስ የሩሳሌም ንመርዓዊኣ ከም እተሰለመት መርዓት ተዳልያ ካብ ሰማይ ክትወርድ ኮላ ርእይዋ። ንመን ክትከውን? ድንኳን ኣምላኽ ምስ ሰብ፣ እግዚኣብሔር ምስ ሰብ፣ ሰብከ ምስ እግዚኣብሔር ክነብር። እቲ ዝገብሮ ሽዑ እንታይ እዩ? ንብዘሎ ንብዓት ካብ ኣዒንትቶም ንስሙ ተኣሚኖም ክሳዕ መወዳእታ ጸንዑ። ኣብዚ ዓለም እዚኣ ብኩሉ ፈተናታት ሓሊፎም ነቲ ኩሉ መከራ ብክርስቶስ ብጽንዓት ዝመከቱ ንዓኣቶም እዩ። ድሕሪ እጂ ኢልዎም ሞት ኣይክኸውንን ሓዘን ወይ ጫውጫው ወይ ጻዕሪ ኣይክኸውንን ክብል ከሎ ሰማዕኩ። እዚ ቃል እዚ እሙንን ሓቅን እዩ፣ ጸሓፍ ኢልዎ። ኣልፋን ኦሜጋን ጀማር ነገርን ወዳእ ነገርን እግዚኣብሔር እዩ። ዓለም ኣይኮነት፣ ፖለቲከኛታት ኣይኮኑ፣ ታሪኽ ሰራሕቲ እግዚኣብሔር ጥራይ እዩ። ቀዳማይ ዳሕራይ፣ መጀመርታ መወዳእታ፣ ኣልፋ ኦሜጋ ኣነ እየ ዝብል ዘሎ። ኣነ ነቲ ጸምአ ካብ ዓይኒ ማይ ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ነዚ ኩሉ እግዚኣብሔር ተመስገነ ይኹን። ንኣምላኽ ወረስቱ ንክርስቶስ መዋርስቱ ክንከውን ኢና። እንተ ደኣ ከም ፍቓዱ ተመላሊስና ከም ውሉድ ኣምላኽ ብመንፈስ እናተመራሕና ይብል ሮሜ 8ይ ምዕራፍ ካብ 12 ክሳብ 17። እምበኣር ዝስዕር መን እዩ? ርኢና ኢና ኣብ ዝሓለፈ። ኣይትስሓት፣ ኣይትስሓቲ። ሎሚ ጎይታ ምስ ተቐበልካ በቃ ኣይትጠፍእን ኢኻ እናበሉ ዘስሕቱ ቁፅሪ የብሎምን። ብክርስቶስ ኣሚኑ ብእምነቱ እናተጋደለ ንስጋ ንዓለም ንሰይጣን ዝስዕር ደኣ እዩ ዝወርስ እምበር ብክርስቶስ ኣሚነ እየ እናበለ ከም ፍቓድ ስግኡን ትምኒቱን ንዓለም ምስ ዓለም ክብረት ዓለም ፍትወት ዓለም እናገበረ ዝመላለስ ብኣፅዋር ሰይጣን ዝሰዓር ንሱ ከም ዘይወርስ ክንፈልጥ ደጊመ የዛርብ ኣለኹ። እምበኣር እዚ ቃል እዚ ብምስክር ርኢናዮ ነርና ኣብ ዝሓለፈ ግዜ። ኣብ ቀዳማይ ቆሮንጦስ 6ይ ምዕራፍ ካብ 1 እስካብ 11፣ ኣቱም ሰብ ቆሮንጦስ ኣይትጋገዩ፣ ዓመፅቲ ንመንግስቲ ኣምላኽ ኣይወርሱን እዮም ኢሉ። ኣብ ገላትያ 5ይ ምዕራፍ እውን ካብ 16 ክሳብ 26 ርኢና ነርና። ኣብ ኤፌሶን 5ይ ምዕራፍ ካብ 1 እስካብ 16 ድማ ኣንቢብና ነርና። ስለዚ ክሳብ መወዳእታ ዝጸንዕ ንሱ እዩ ተመቓሊ ክርስቶስ ዝኸውን። ክትስዕርሲ ውፃእ ይብል ቃል ኣምላኽ። ካብ ዓለም ውፃእ። ድሓርከ ተፈለ፣ ድሓርከ ርኹስ ኣይተንኪ፣ ሽዑ ኣነ ክቐበለካ እየ ዝብል ካልኣይ ቆሮንጦስ ምዕራፍ 6 ካብ 14 ክሳብ 18። እምበኣር ውፃእ፣ ተፈለ፣ ርኹስ ኣይተንኪ፣ ርሓቕ፣ ህደም፣ ክሓድ፣ ቅተል፣ ስቐል፣ ተሳቐ እዩ ዝብል እምበር ከም ድላይካ ኺድ ኣይብልን እዩ። እቶም ናይ ክርስቶስ ዘበሉ ንስጋኦም ምስናይ ፍትወቱን ትምኒቱን ዝሰቕሉ እዮም። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውንሲ ንስጋይ እሰቅዮን ኣግዝኦን ኣለኹ፣ ከም ፍቓዱን ከም ትምኒቱን ኣይኮንኩን ዝኸይድ ዘለኹ ኢሉ ጳውሎስ። ዝጎይ ክጎይ እንተ ደኣ ኮይኑ ከምቲ እተሓንጸጸሉ፣ በቲ እተሓንጸጸሉ፣ በቲ እተሓገገሉ፣ ከምቲ ስርዓት ገይሩ እንተዘይተቓሊሱ ኣይዕወትን እዩ። ንስኻትኩም ከዓ ከምኡ ጉየዩ ኢሉ ኣብ ቀዳማይ ቆሮንጦስ 9ይ ምዕራፍ ካብ 24 ክሳብ 27። ብድሕሪኡ ምዕራፍ 10 ግና እቶም ካብ ግብፂ ዝወፁ ኩሎም እግዚኣብሔር ኣድሒንዎም፣ ብደሙ ተበጂእዎም፣ ብባሕሪ ኤርትራ ዘሳገሮም፣ ከም ትምኒቶም ተመላሊሶም ከነኣን ከም ዘይኣተው ፍለጥ፣ ፍለጥ እዩ። ኣብ ምድረ በዳ እዮም ተወዲኦም። ኣይትስሓት፣ ንትምህርትና ኣይተፃሒፉ። ኣብ ቀዳማይ ቆሮንጦስ ምዕራፍ 10 ቀፂሉ ካብ 1 እስካብ 13። እምበኣር እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እሞ ክስዕር እየ እናበሉ ጴጥሮስ እንታይ ኢልዎም ነቶም መስሓቲ ከይትስሕቱ ኢሉ ክፅሕፈሎም ከሎስ ስቕ ኢሉ ብሸለልትነት ተዛሪብዎም። ስማዕ፣ ስምዒ። ኣብ ካልኣይ መልእኽቲ ጴጥሮስ ካልኣይ ምዕራፍ ካብ 1 እስካብ 4፣ ድሓር ሕልፍ ኢልና ግዜ ስለ ዘየለ ካብ 19 ክሳብ 22 ከንብቦ። ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ኸዓ ኣብ ማእከልኩም መምሃራን ሓሶት ክትንሲኦም፣ ናብ ርእሶም ቅልጡፍ ጥፍኣት እናምፅኡ ድማ ክሳዕ እቲ ተሻየጦም ጎይታ እኳ ክኽሕድዎ እዮም። ኣመንቲ እኮ እዮም ነይሮም፣ ይኽሕዱ ኣለዉ። ንሳቶም ግና፣ ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ብዙሓት ድማ ብርኽሰቶም ክስዕብዎም እዮም። ብሰሮም እውን እታ መንገዲ ሓቂ ክፅረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብሩኹም እዮም። ፍርዶም ካብ ቀደም ኣይዓርፍን፣ ጥፍኣቶም እውን ኣይድቅስን እዩ። ኣምላኽ ግና ነቶም ሓጢኣት ዝገበሩ መላእኽቲ፣ መላእኽቲ እኮ እዩ ዝብል ዘሎ፣ ናብ ገሃነብ ደርቢ ብመቑሕ ጸልማት ተኣሲሮም ብፍርዲ ክሕልዉ ኣሕሊፉ ሃቦም እምበር ካብ ዘይነሓፎም፣ ተቐዳመይቲ ዓለም ካብ ዘይነሓፋ፣ ናብታ ናይ ሓጥኣን ዓለም ማይ ኣይሂ ከም ዘውረደ፣ ናብታ ናይ ሎጥ ሶዶምን ጎመራን ድማ ሓውን ዲንን ከም ዘዝነበ፣ ከም ዝገምጠለን፣ ነቲ ብኣበስኦም ብርኹስ ንብረቶም ዝስቀ ዝነበረ ሎጥ ግና ከም ዘድሓኖ። እታ ጻድቕ ነፍሱ ትስቀ ነይራ ኣብ ጸጽባሕ በቲ ግብሪ ዓመጾም። እምበኣርሲ ጎይታ ነቶም ፈራህቲ እግዚኣብሔር ካብ ፈተና ከውፅኦም፣ ንገበርቲ ዓመፃ ግና እናቐፅዐ ንመዓልቲ ፍርዲ ክሕልዎም ይፈልጥ እዩ። ኣብ 19 እተሰዓረ ሰብ ነቲ ዝሰዓሮስ ባሪኡ ይኾኖ እዩ እሞ፣ ንሳቶም ንርእሶም ባሮ ጥፍኣት ክነሶም ሓራ ክትወፁ ኢኹም እናበሉ የተስፍዎ። ዝገበርካ ግበር፣ ድሒንካ ኢኻ፣ ጎይታ ተቐቢልካ ኢኻ፣ ሓሶት ካብ ዘይጠፍእ ዘርኢ ኢኻ እናበሉ። ቁፅሪ 20፣ ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም። መን እዩ ዘምልጥ? ብጎይታ ዝኣመነ እኳ እዩ። ከም ብሓድሽ ብኣ ተጠሊፎም እንተተሳዕሩ፣ ወይ ሰዓር ወይ ክትሰዓር ኢኻ። ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዋ እታ መንገዲ ሓቂ ካብቲ ተዋህቦም ቅዱስ ትእዛዝ ንድሕሪት ካብ ዝምለሱ፣ ነታ መንገዲ ጽድቂ እንተዘይፈልጥዋ ምሐሾም ነይሩ። ከምቲ እቲ ምስላ ሓቂ ከልቢ ናብ ትፍኡ ተመልሰ፣ ሓሰማ እውን ተሓጺባስ ኣብ ጸብሪ ኣንገርገረት ዝብል ዘሎ በጺሕዎ ማለት እዩ። ናይ ዕብራውያን ጸሓፊ ብዛዕባ ምስ ሓጢኣት ምቅላስኩም ክሳዕ ደም ኣይተቓለስኩምን ኢሉ ክገንሖም ከሎ፣ ካብ ቅድስንኡ ተማቐልቲ ክትኮኑ ይቐጽዓኩም ይገንሓኩም ኣሎ። እንተ ደኣ ዘይትግንሑ ዘይትግርሑ እንድሕር ኮንኩም ግና ደቓሉ ኢኹም ኢልዎም። ብዘይ ቅድስና ሓደ እኳ ንኣምላኽ ኣይክርእዮን እዩ። ካብ መንገዲ ከይትዘንብል በቲ ተሓንጺጹልካ ዘሎ መቀዳደሚ ብትዕግስቲ ንጉየ፣ ናብቲ ጀማሪ እምነትካን ደምዳሚኣን ጠምት፣ ጠምት። ናብ ካልእ ድሕሪት ኣይትበል፣ የማነ ጸጋም ኣይትበል። ምእንቲ እዚ ነተን ዘርጋሕጋሕ ዝብላ ኣእዳው ወለል ዝበላ ኣብራኽ ኣቕንዕወን፣ እቲ ዝሕንክስ ክሓዊ ኣብ መንገዲ ክቕጽል፣ ካብ መንገዲ ምእንቲ ከይወጽእ እዚ ነጋድኩም ትኽ ዝበለ መንገዲ ግበሩ። ብዘይ ቅድስና ሓደ እኳ ንኣምላኽ ኣይክርእዮን እዩ እሞ፣ ንቅድስና ንሰላም ምስ ኩሉ ሰብ ንስዓብዎን፣ ሓደ እኳ ካብ ጸጋ ኣምላኽ ከይጎድል። ጸጋ ኣምላኽ ንኸንቱ ይትቀበሉ ኢልዎም ሰብ ቆሮንጦስ፣ ካልኣይ ቆሮንጦስ ሻድሻይ ምዕራፍ። ኣብዚ ኸ ካብ ጸጋ ኣምላኽ ከይትጎድሉ፣ ንሰብ ገላትያ ኸ ካብ ጸጋ ከይትወድቁ፣ ጸጋ ኣምላኽ ንኸንቱ ይትቀበሉ፣ ካብ ጸጋ ኣምላኽ ከይትጎድሉ፣ ካብ ጸጋ ድማ ከይትወድቁ። ኣቶም ብሕጊ ክትጸድቁ ትደልዩ ዘበልኩም ኢልዎም ኣብ ገላትያ ሓምሻይ ምዕራፍ ቁጽሪ 2ን 3ን። እንታይ ኢልዎም? ኣቱም ብሕጊ ብርእሰይ ክጸድቕ እየ ትብሉ፣ ካብ ክርስቶስ ተፈሊኹም፣ ካብ ጸጋ ኸኣ ወደቅኩም፣ ትወድቕ። ኣብዚ ኸ ትጎድል። ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ነዛ ናብዛ ዓለም ዝነብረላ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ይመስለካ ኸውን፣ ይመስለኪ ይኸውን፣ ክኣቱ እየ ትብል ትኸውን። ብንብዓት እናደለያ ክነሱ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም። ኣይንስሓት፣ ኣይትስሓት ኣታ ሰብ። እምበኣር ኣብ መጽሓፍ ቅዱስ ከም ዘንበብናዮ እቲ ዝስዕር ንሱ እዩ። እታ መርዓት ከ? እታ መርዓት ሲ ኣብዚ ራእይ ዮሃንስ 21 እንታይ ርኢና? ቁጽሪ 2፣ እታ ቅድስቲ ከተማ፣ እታ ሓዳስ የሩሳሌም፣ ንመርዓዊኣ ኢላ ከም እተሰለመት መርዓት ተዳልያ። እተሰለመት መርዓት እዩ ዝወስድ ክርስቶስ። ንመን? ነታ ብድንግልና ዝጸንሓቶ ንጽህቲ፣ ዘይረኸሰት፣ ንቓል ኣምላኽ ዘይሓዋወሰት፣ ብገርህነት ነቲ ቅዱስ ቃል ተቐቢላ ትእዘዝ። ንዓ እንታይ ኢልዎም ንሰብ ቆሮንጦስ? ዘስሕትዎም ምስ መጹ፣ ገለ ዕሩቅ ቁሩብ ዕሽነት ክትዕገሱኒ ምደለኹ ነይረ እሞ ተዓገሱኒ ኢልዎም ኣብ ካልኣይ ቆሮንጦስ ምዕራፍ 11 ካብ 1 ስጋዕ 4። ብቕንኢ ኣምላኽ እቐንኣልኩም እየ እሞ ንጽህቲ ድንግል ንክርስቶስ ምእንቲ ከቕርበኩም። ንክርስቶስ እትቐርብሲ ንጽህቲ ድንግል እያ። ዝረኸሰት ኣይኮነትን፣ ዝመንዘረት ኣይኮነትን። ንሓደ ሰብኣይ ኣሕጽየኩም እየ፣ ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ካብ ክርስቶስ ቃል ተቐቢለ ዝሃብኩኹም፣ ንክርስቶስ ቃሉ እናሰማዕኩም ብገርህነት ትሰምዑ ዝነበርኩም፣ ከምቲ ተመን ንሄዋን ብጉርሑ ዘስሓታ፣ ነቲ ሓቀኛ ኣምላኽ ጠውዩ ዘረድኣ፣ ብዛዕባ ክርስቶስ ዘረዳእኩኹም ቃልን ሓቅን ገርህነትኩም ኣጥፊእኩም ከይትኾኑ፣ ንጽህናኹም ኣጥፊእኩም ከይትኾኑ እፈርህ ኣለኹ ኢሉ። ስለዚ ሓደ እኳ ንሕና ዘይሰበኽናዮ ካልእ ኢየሱስ እንተሰበኸ፣ ወይስ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበልኩም፣ ወይስ ዘይረኸብኩምዎ ካልእ ወንጌል እንተመጸኩም፣ ንስኹም ግን ትዕገሱ ኣለኹም። ኣዘራሪባቶ ሄዋን ጠፊኣ። ንስኹም ከ ሸለል ትብልዎም፣ ትዕገስዎም። ኖ! ጽቡቕ ትዕገስዎ ኣለኹም፣ ትጋገዩ ኣለኹም ኢሉ። ሰይጣን መልኣኽ ብርሃን መሲሉ እንተመጸ፣ ብጥዑም ቃላት እንተመጸካ፣ እንተመጸኪ፣ ብጥዑም ቃላት ገይሮም እንተተዛረቡ፣ ዘዋጽኣካ ኣይኮነን፣ ዘዋጽኣኪ ኣይኮነን። እግዚኣብሔር ተመስገነ ይኹን። እምበኣር ዝስዕር መጀመርያ ክርስቶስ ከም ዝኾነ፣ ቅድም ኣብ በረኻ ይሁዳ ንሰይጣን ብኹሉ ተፈቲኑ ስዒርዎ። ድሓርከ ኣብ መስቀል ኣብ ዮሃንስ 14:30 ገዛእ ናይዚ ዓለም እዚኣ መፅዩ ኣብ 16 ዓለም ስጋ ዓለም ሰይጣን ስዒሩ የሱስ። ኣብ ወንጌል ዮሃንስ 12 ንስጋ ስዒሩ፣ ኣብ ወንጌል ዮሃንስ 14 ንሰይጣን ስዒሩ፣ ኣብ ወንጌል 16 ንዓለም ስዒሩ። ንሰለስቲኦም ሓጢኣት፣ ዓለም፣ ሰይጣን ስዒሩ የሱስ። እቲ ሰዓሪ ኣብ ውሽጥኻ እንተልዩ፣ ብክርስቶስ እንተ ደኣ ኣሊኻ ትስዕር። ኣነ ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን። ብመንፈስ፣ ብናይ ትንሳኤ መንፈስ፣ በቲ ሰዓሪ ኣባኻ ዘሎ ክትስዕር ክትቀትል ትኽእል ኢኻ። እምበር ተሰለመት መርዓት እዩ ዝወስድ እምበር ድንግል ኣቦኣ ብትኽክል ዓቂብዋ ጸንሐ። ሎሚ ኣገልገልትኹም ዝዕቅቡኹም ንጎይታ ድዮም? ከም ጳውሎስ ኣቦኣ ዘይዓቀባ ጓል እኮ ስዲ እያ ትኸይድ። ድሓር ኣብ ግዜ መርዓ ተሕፍሮ፣ ጥራይ እያ ረኺበያ፣ ብድንግልና ይረኸብክዋን ይብሎ። ይሓስር ይዋረድ እቲ ወላዲ። ንወለዳ ትሕስር ጓል ክንደይ እያ? ንወለዱ ዘሕስር ወዲ ክንደይ እዩ? ስምዑ፣ ብሽም የሱስ ክርስቶስ ኣስተውዕል እብለካ ኣለኹ። ይሕልውኻ ድዮም? ይሕልውኺ ድዮም? ብንጽህና ንኣምላኽ ክትቀርብ እሞ ኣብ ኤፌሶን ነዛ ዝምርዓዋ እንታይ ትመስል? እንታይ ትመስል? ኣብ ኤፌሶን ክገልጻ ከሎ መጀመርያ እቲ ቦኣ ብድንግልና ብንጽህና ብገርህነት ክሕልዋ ይጸንሕ። ድሓርከ ክርስቶስ ክቕበላ ከሎ ከመይ ኢሉ እዩ ዝቕበላ? ተሰለመት መርዓት። ኤፌሶን ምዕራፍ 5 ካብ ቁጽሪ 25፣ ከምቲ ክርስቶስ ንማሕበሩ ዘፍቀራ እቶም ሰብኡት ኣንስትኹም ኣፍቅሩ። ክርስቶስ ኢሉ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ፣ ክቕድሳ መጨረሻ ምቕዳስ እዩ። ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን፣ መጀመርያ ቅድስቲ ድሓር ከዓ ክብርቲ። ቅድስና ድንግልና ክብረት እዩ። መውስቦ ክቡር እዩ። መውስቦ ኣብ ኩሉ ክቡር እዩ። እቲ መደቀስ ኣሚን ከዓ ዘይረኸሰ ይኹን እዩ። ኣብዚ ነውራም ዓለም ምድሪ ኤሮጳ፣ ምድሪ ኣሜሪካ፣ ምድሪ ካናዳ፣ እቲ ወላዲ ድማ ተዓዚሙ እቲ ውሉድ ከም ድላይ ክኸይድ ብናይ ሂማኒዝም ብናይ ሓሶት መንፈስ በሪዞሞ ኩሉ ተባላሽዩ ዘሎ። ብሽም የሱስ ክርስቶስ ኣስተውዕል እብለካ ኣለኹ። ኣብ ሕማቕ ዘመን ከም ዘለኻ ፍለጥ፣ ፍለጢ። ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃኣ ሃበ። ርእሱ በጃኣ ዝሃበሲ ብቓል እናጽረየ ቀዲሱ ኣንጺሁ ሰሊሙ ክቕበላ እዩ። ርእሱ በጃ ዝሃበ እሞ ብዘይ ቅድስና ሓደ እኳ ንኣምላኽ ከም ዘይርእዮ ተዛሪብና ኣብ ዕብራውያን። ኣብ ጴጥሮስ ኣብ ናይ መልእኽቲ ናይ ጳውሎስ ኣብ ኤፌሶን ድማ ኣንቢብና። እሞ የሱስ ንዓለም ስዒርዋ፣ ኣነ ንዓለም ስዒራ እየ እሞ ኣጆኹም ኣብ ዓለም ከለኹም ጸበባ ኣለኩም። ስለምንታይ ጸበባ ሂባቶ ንዓለም? ዓለም ንየሱስ ግብራ ክፉእ ምዃኑ ይምስክር እሞ ትጸልኦ። ምስ ዓለም ትተሓባበር እንድሕሪ ኮይንካ ግን ምስ ዝኾነ ከም እንደ ነገሩ ቶለሬት ደሓን ተጻወሮ፣ ደሓር ተጸመሞ። እዚ ናይ ዓለም መንፈስ ናይ ኤሮጳ መንፈስ እዩ። ብሽም የሱስ ክርስቶስ ናይ ክሕደት ናይ ሓሶት ትምህርቲ ካብ ዓለም ዝመጸ እዩ። እምበር ዓለም ተጸልኣትኩም ኣይትገረሙ ኢልዎም። ሾ ኣብ ዮሃንስ 15 ኣብ 16 ከምኡ ምስ በሎም ኣጆኹም ኣነ ንዓለም ስዒረያ እየ ምስ በሎም እንደገና ኣብ 15 ስግር ኢሉ እንታይ ኢልዎ? ዓለም እንተጸልኣትኩም ኣይትገረሙ ኢሉ። ምዕራፍ 15 18 ክሳዕ 23፣ ዓለም እንተጸልኣትኩም ንዓይ ቅድሜኹም ከም ጸልኣትኒ ፍለጡ። ካብ ዓለም እንተትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ ምፈተወትኩም ነይራ። ኣነ ደኣ እየ ካብ ዓለም ዝሓረኸኹም እምበር ካብ ዓለም ኣይኮንኩምን። ስለዚ ዓለም ትጸልኣኩም እያ። ነቲ ባርያ ካብ ጎይትኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ። ንዓይ ሰጊጎምኒ እንተኾይኖም ንዓኻትኩም እውን ክሰጉኹም እዮም። ቃለይ ሓልዮም እንተኾይኖም ከ ቃልኩም እውን ክሕልዉ እዮም። ግና ኸ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም። ኣነ መፅአ እንተዘይነግሮም ሓጢኣት ኣይምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎምን። እቲ ንዓይ ጸልኣኒ ነቦይ እውን ጸልኦ እዩ ኢልዎ። ሎሚ ቃል ኣምላኽ እናሰምዐ ምድሓን ብክርስቶስ እንታይ ምዃኑ እናተረድአ ኣብቲ ናቱ ክጸንዕ ብሓጢኣት ክቕጽል ኣንጻር ቅዱሳን ንክርስቶስ ዝኣምኑ ዘሳድድ ገና ትቕጽል ኣለኻ። መርገም መዓት ኣብ ልዕሌኻ ኣሎ። ኣታ ተሳድድ። እቶም ዝስደዱ ግና ጎይታ ክቕበሎም እዩ። ክስዕሩ እዮም። ተሰዓርቲ መሲሎም እኳ እንተተራእዩ ሰዓርቲ እዮም። ኣብ ራእይ ዮሃንስ 13 እቲ ጸረ ክርስቶስ ነቶም ቅዱሳን ከም ዝሰዓሮም ምስ ተዛረበ ኣብ ምዕራፍ 15 ግና ነቲ ጸረ ክርስቶስ ዝሰዓሩ ኢልዎም። ብመን ኢኻ ትዕቅን? ብዓለም ስዒረካ፣ ስዒረዮ፣ ስዒረዮም ትብል ትኸውን። ብኣምላኽ ከ? እስጢፋኖስ ብዳርባ እምኒ ክጭፍጭፍዎ ከለዉ የሱስ ግን ኣብ ሰማይ ብኽብሪ ደው ኢሉ ርእይዎ። ብመን ኢኻ ትዕቅን? ብመን ኢኻ ትዕቅን? ብመን ኢኻ ትዕቅን? ግብረ ሃዋርያት ምዕራፍ 7 ኣንብቦ ብዛዕባ እስጢፋኖስ ክትፈልጥ ክትፈልጢ። እግዚኣብሔር ተመስገን ይኹን። እምበኣር ግብራ ክፉእ ምዃኑ ትምስክር ዲኻ? ከም ዘይትቕበሎ ወይስ ትሓብር ኢኻ? ወይስ ስቕ ኢልኪ ኢኺ ተጎዝጊዝኪ ተጎዝጊዝካ ትኸይድ? እግዚኣብሔር ተመስገን ይኹን። እምበኣር ነዛ እኪት ዓለም ፍትወታ ዝስዕር፣ ንስጋን ንትምኒቱን ዝስዕር፣ ብመንፈስ ዝመላለስ ኣብ ሮሜ ኣንቢብናዮ ኢና። ተነሲሑ ዝምለስ ብንስሓ ብእምነት ንጎይታ ተቐቢሉ ከምቲ ጎይታ ዝደልዮ ንፍቓድ ጎይትኡ ክነብር ብጽንዓት ዝጸንዕ ብእምነት ዝጸንዕ ንሱ እዩ ዝወርስ። ኣይትጋገይ ትጋገይ። ፍቓደይ ዝገብር እምበር ጎይታይ ጎይታይ ዝብለኒ መንግስቲ ኣምላኽ ዝወርስ ኣይኮነን ኢሉ። እሞ ጽቡቕ ገድሊ እምነት ተጋደል፣ ነቲ ጉያኻ ወድእ፣ እምነትካ ድማ ሓሉ። ኣኽሊል ጽድቂ ክትቅበል ዝጎይ እዩ ኣኽሊል ዝቕበል። ጎዩ ጉዩ ብትኽክል ዝውድእ እዩ ኣኽሊል ዝቕበል። ሃዋርያ ጳውሎስ ንሰብ ቆሮንጦስ እዚ ኣብቲ ማራቶን ዝቀዳደምሉ ዝርድኦም ስለ ዝኾነ በቲ ዝርድኦም ተዛሪቡ። ሎሚ ኸ ኩዕሶ ትርኢ፣ ጉያ ትርኢ ኢኻ። ዝቐደመ እዩ ማዳልያ ዝወስድ፣ ዝሰዓረ እዩ። እግዚኣብሔር ተመስገን ይኹን። እምበኣር ዓለም ንዓኻትኩም ክትጸልእ ኣይከኣላ፣ ንዓይ ግና ግብራ ክፉእ ምዃኑ እየ እሞ መስክር እየ ኢሉ። ኣባይ ሰላም ምእንቲ ክትረኽቡ ዝነገርኩኹም ኣብ ዓለም ጸበባ ኣለኩም፣ ግና ኣጆኹም ኣነ ንዓለም ስዒረ እየ ኢሉ። ዝስዕር መን እዩ? ነቲ እኩይ ብሰናይ ዝስዕር። ሮሜ ምዕራፍ 12 እኩይ ኣብ ክንዲ እኩይ ዝመልስ ዘይኮነስ ነቲ እኩይ ብሰናይ ዝስዕር። ዝዕምፀካ ኣሎ፣ ንርእሱ ይጥቀሞ፣ ንስኻ ግን ኣብ ክርክር ኣይትእቶ። እግዚኣብሔር ተመስገን ይኹን። ቃል ኣምላኽ ዝሕዙ እዮም ዝስዕሩ፣ ብእምነት ዝመላለሱ እዮም ዝስዕሩ፣ ደው ዝብሉ እዮም ብእምነት እዮም ዝስዕሩ። እምበኣር እቲ ቀዳማይ እቲ ብንስሓ ዝምለስ ብእምነት ደው ኢሉ ዝጋደል ተጋዲሉ ድማ ዝስዕር ንሱ እዩ ዝወርስ። ኣብ ራእይ ዮሃንስ ምዕራፍ 2 ምዕራፍ 3 ብምሉኡ ብዛዕባ እተን ሸውዓተ ማሕበራት ጎዲለን ምስ ጸንሓ ነቲ ዝስዕር ግና ይብል። ነቲ ሓደ ኣኽሊል ህይወት ክህቦ እየ፣ ነቲ ሓደ ካብታ ኦም ህይወት ክበልዕ ክህቦ እየ፣ ነቲ ሓደ ክቡር ስመይ ክህቦ እየ፣ ነቲ ሓደ ዓንዲ ክገብሮ እየ፣ ነቲ ሓደ ጻዕዳ ክዳን ተኸዲኑ ምሳይ ክነብር ክህቦ እየ እናበለ ነቲ ዝስዕር፣ ነቲ ዝስዕር፣ ነቲ ዝስዕር እናበለ ከይዲ እዩ። እግዚኣብሔር ተመስገን ይኹን። ካልኣይ እቲ ክዳኑ ብንስሓ ብእምነት ብደም እቲ ገንሸል ዝሓጽብ ንሱ እዩ ዝወርስ። ራእይ ዮሃንስ ምዕራፍ 1 ብደሙ ዝሓጸበና ካህናትን መንግስትን ክንኮኖ ንሱ ሓጺቡና። ብድሕሪኡ ግን ብእምነትና ኣብዚ ምድሪ ኢና ዘለና እሞ ክንጎድል ክንጋገ ከለና ከም ቃሉ ተዓቂና ወዲቕና ክንተርፍ ከለና ንሱ ብርሃን እዩ እሞ ናብ ብርሃን መጺና ካብ ጸልማት ረስሓት ከጽርየና እናተነሳሕና እንተ ደኣ ሓጢኣት የብለይን ኣይገበርኩን ንብል ኮይና ንሕሱ፣ ምስ ሓሰውቲ ይከይድን እዩ ጎይታ። ደም የሱስ ክርስቶስ ኣብ ብርሃን እዩ ዝዓይ። ስለዚ እናመፃና ናብቲ ብርሃን ዝኾነ ኣምላኽ ክዳውንትና ብደም ገንሸል ንሓፅብ። ስለዚ ኣብ ራእይ ዮሃንስ ምዕራፍ 3 እንታይ ኢሉ? ክዳውንትኻ ብደም ሕፀቦ ኢሉ። ምዕራፍ 7 እዚኣቶም እንታይ እዮም? ክዳውንቶም ብደም ገንሸል ዝሓፀቡ እዮም። ምዕራፍ 12 ሳላ ደም እቲ ገንሸልን ሳላ ቃል ምስክሮም ሰዓርዎ። ምኽንያቱ ከሳሲ እሞ በቲ ዝኸሶም ኣብ ቅድሚ ኣምላኽ ተኸሲሶም ከይተርፉስ ብደሙ ዝተሓፅቡን ካብ ክሲ ዝድሓኑን እዮም። ምዕራፍ 22 ድማ ክዳውንቱ ብደም ገንሸል ዝሓፀበ ናብታ ከተማ ኣምላኽ ክኣቱ መሰል ኣለዎ ኢሉ። እግዚኣብሔር ይመስገን፣ ሽሙ ብሩኽ ይኹን። እሞ ቅድም ሓፂቡና ዶ? ተሓፂብካ ዶ? ንዓምፃእ ዝቐደመ ሓጢኣትካ ምሳኻ ተጎዝጊዙ ከይፀንሕ እሞ ንሞት ከይኮነካ። ዓስቢ ሓጢኣት ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ የሱስ ናይ ዘለኣለም ህይወት እዩ። ሮሜ ምዕራፍ 6 ፍቕዲ 21 ክሳብ 23 ዘሎ። እምበኣር ኣሕዋተይ፣ እዚ ነስተውዕል። ሳልሳይ ከ መን እዩ ዝስዕር? እቲ ጉይኡ ብሰናይ ገድሊ ብእምነት ዝውድእ ንሱ እዩ ዝወርስ። ጉያ ኣብ ዕብራውያን ምጉያይ፣ ኣብ ቀዳማይ ቆሮንጦስ ታሽዓይ ምዕራፍ ምጉያይ፣ ጉያ ጉያና ክንውድእ ኣለና። ስለዚ ናብቲ ጀማሪ እምነትናን ደምዳሚኡን የሱስ ንጠምት። ኣብ መጨረሽታ እዞም ዝወርሱ መን እዮም? እቶም እናሰዓሩ ክዳውንቶም ብደሙ ዝሓፀቡ ግብሮም ክስዕቦም እዩ። ከከም ግብሮም ድማ ዓስቦም ክፍደዩ እዮም። ሮሜ ምዕራፍ 2 ከንብብ፣ እንደገና ኣብ ዝመፅእ ክንቅፅሎ ኢና። ኣምላኽ ኢሉ ሮሜ ምዕራፍ 2 ካብ 6 ክሳብ 11፣ ነፍሲ ወከፍ ከከም ግብሩ ክፈድዮ እዩ። ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእን ዝደልዩ ናይ ዘለኣለም ህይወት ክህቦም፣ ነቶም ንዓመፃ ዝእዘዙ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ። እከይ እትገብር ዘበለት ኩላ ነፍሲ ሰብ ጭንቀትን ፀበባን ክወርዳ እዩ። ቅድም ንኣይሁዳዊ ከምኡ ከዓ ንፅርዓዊ። ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦ እዩ። ቅድም ንኣይሁዳዊ ከምኡ ከዓ ንፅርዓዊ። ኣብ ኣምላኽሲ ኣድልዎ ገጽ የልቦ። መን እዩ ዝስዕር? እቲ ዝወርስ። እግዚኣብሔር ይባርኩ። ኣሜን።